سلام تعنا هبلي كبرات تخطتلت دمص وين تግራይ ኣብ ናይ ሎም ማዓንቲ ፍሉይ ዘተ ኢና ሒዝና لكم መጽና ዘተና ስነ ምግባር መናእሰይ ወቃ ስነ ምግባር ወለዶ ከመይ እዩ ክህነጽ ዘለዎ ብጽቡቕ ስነ ምግባር ዝተሃነጸ ትውልድኸ ከመይ ዓድኻን ዝኽእል ኣብ ትግራይ ዘሎ ኣተሃናንጻ ወለዶ እንታይ እዩ ዝመስል ካብቲ ጽቡቕ ኣተሃናንጻ ወይ ከዓ ጽቡቕ ስነ ምግባር ዘይኮነ ተዓባብያ ሒዙ ዝዓበየ ወለዶኸ እንታይ ዓይነት ሓደጋታት ትግራይ እንዳምጽ እዩ ዘሎ ዝብሉን ካልኦት ዛዕባታትን መራሕቲ ሃይማኖትን ናይ ካሊ ናይ ዩኒቨርሲቲውን ተወከልቲ ዓዲምና ኣለና ኣብዚ ስለዚ ናይ ዝተፈላልያ እምነት ሃይማኖት ተኸተልቲ መራሕቲ ኣብዚ ዕድሜና ኸቢሮም መጽኦም ኣለዉ ንሳቶምውን ኣብ ህንጸት ወለዶ ስፔሻሊ መራሕቲ ሃይማኖት ዝለዓለ ኣበርክቶ ስለ ዘለዎም ካብቲ ካሊ ማሕበረሰብ እንታይ ኣበርክቶ እንዳገብሩ እዮም ዝመጹ ዘለዉ ንተኸተልቶም ከ እንታይ ዓይነት ስነ ምግባር እንዳተሓዝዎም እዮም ዝመጹ ዘለዉ ዝብሉን ካልኦት ዛዕባታት እንዳልዓልና ንሓደ ሰዓት ዝኣክል ጻንሒት ንገብር ኢና ነዚ ንገብሮ ዘለና ዘተ ዝመወለልና ድማኒ ኮሚሽን ስነ ምግባርን ጸረ ግዕዝይናን ክልል ትግራይ እዩ ነዚ መዊልዎ ዘሎ ብሽምናን ብሽም ተኸታተልቲ ድምጽ ወያነ ድማ ክነመስግኖ ንፈቱ ሓራይ ኣጋሸይ ዕድመና ኣኽቢርኩም ግዜኹም ሰዊኢኹም ኣብ ህንጸት ወለዶ ክንዛተ ኢና ንሕና ተዘይተዛቲናሉ እታ ትቕጽል ትግራይውን ሃለዋታ ሕቶ ምልክት ከኣቱ ይኽእል እዩ ኢልኩም ስለ ዝመጻኹም ብሽመይን ብሽም ተኸታተልትን ደጊመ ከመስግነኩም ፈቱ ሓራይ በቲ ቀዳማይ ሕቶይ ክጅመር ስነ ምግባር እንታይ ማለት እዩ ብዝብል ንጀምር ከም ምእተው እውን ክኾነና ናፍቶም ዘለዎ ሃጓፋት እውን ክንመጽእ ተደኣ ኮይና ስነ ምግባር እንታይ ማለት እዩ ብዝብል ክንጅምር ስነ ምግባር እንታይ ማለት እዩ ዝብል ስነ ምግባር ብፈልቲ ዓይነት ንሪኦ ከም ንሕና ክርስቲያናዊ ስነ ምግባር ዝብል በሃይማኖትና ኣሎ ዓለማዊ ስነ ምግባር እውን ኩሉ ብዙሕ ምሁራን ዝፈልጥዎ እዩ ኣወንታዊ ስነ ምግባር ኣሉታዊ ስነ ምግባር ወይ ከዓ ጽቡቕ ስነ ምግባር ሕማቕ ስነ ምግባር ኢልና ክንሪኦ ንኽእል ኢና እቲ ዓለማዊ ስነ ምግባር ኩላትና ክንፈልጦ ወይ ብዲስፕሊን ወይ ከዓ ብስነ ስርዓት መገዲ ትርጉም ወይ ከዓ ብኡ ትንተን እዩ ብሃይማኖታዊ ስነ ምግባር ንብሎ ንሕና እንደገና ሃይማኖታዊና ምስ ሃይማኖት ተተሓዘ ስነ ምግባር ኣሎ ማለት ሓደ ሰብ ሃይማኖት ተዘይሃልይዎ ስነ ምግባር ክህሎ ኢልካ ይእመን ስነ ምግባር ማለት ብባህሪኡ ምስ ሃይማኖት ተተሓዘ እዩ ስነ ምግባር ምስ ፍቕሪ ተተሓዘ እዩ ክናጻጸሎ ይኽእል እዩ ተኣልባቲ ስነ ምግባር ምውትኢት ሃይማኖት እናሃለወስ ስነ ምግባር ዘይብሉ እውን ምውት እዩ ስነ ምግባር ሃልይዎ ሃይማኖት ተዘይሃልይዎ ዝሞት እዮም ክልቲኦም ብሓደ እዮም ክቕጽሉ ዝኽእሉ ኣፍቆረተ እግዚኣብሔርና ኣፍቆረተ ሰብ ክህልወኩም ኣሎ ቅድሚ ኩሉ እንድዕር እንስሃልይዎ ሓደ ሰብ ስነ ምግባር ዝተምሃረ ካብ ህፃንነቱ ስነ ምግባር ነተምሃረ ዝዓበየ ሰብ እንተኾይኑ ፍትሒ እውን ይህብ ኣብ ደቂ ሰባት ፍትሒ የጉድልን ክገፍዕ ወይ ከዓን ክብድል ንሰባት ከቋሽሽ ክንዕቕ ኣይኽእልን ከም በዓል ሃገርካ እንድዕር ፈቲኻ ይሓውካ ኣነ ክጠምየነ ይደልን ክጸመአነ ይደልን ክኸፈአነ ይደልን ክብደለ ይደልን እንደዚያ ዘደልየ ኮይና ኣብቲ ሓዊ ክትፍጸምን ኣይደልን ኣይፈቅድን ማለት እዩ ሓው ፍቕሪ ሒዝካ ኣሎ ሓው ፍቕሪ ሒዝካ ኣሎ ፍቕሪ እግዚኣብሔር ሒዝካ ኣሎ እዚአን ክልቲአን ዝሓዘ ሰብ ስነ ምግባሩ ጽቡቕ እዩ ዝኸውን ስነ ምግባር ክንብል ከሎና ሞራል ስርዓት ንቡር ባህላዊ ልማዳዊ እናበልና እቲ ጸጋታት እንግሊዘኛ ቫልዩ እንብሎ እሴት እንብሎ እንካብ ግለሰብ ኣትሒዙ ናብ ስድራን ካብ ስድራ ናብ ማሕበረሰብ ካብ ማሕበረሰብ ናብ ሃገር ናብ ዓለም እናበልና እንኸዶ ናይ ሰብ ሚዛን ሰብ ከም ሰብ ክኾኖ ዝግብኦ ክገብሮ ዝግብኦ ብኣንጻር ክብሎ ዘይግብኦን ክገብሮ ዘይግብኦን ብምርኣይ እንሪኦ ሚዛን ደቂ ሰባት እዩ ከም ሰባት ካብ ኣቦኻን እኖኻን ኣኽብር እንካብ ዝብል ጀሚሩ ክሻብ ሰብ ብኣርኣያ ፈጣሪ ዝተፈጥረ እዩ እሞ ንሰብ ኣኽብር ዝብል እዩ ስነ ምግባር እንክንብል እንከሎና መሰልን ግዴታን እውን ሚዛናት ሒዝካ ምርኣይ እዩ ኣነ ኣብዚኣ ክንቀሳቐስ መሰለ እዩ እግራ ኣቦና ክረግጽ ግን መሰል የብለይን ምክንያቱ ናቶም መሰል ንኣይ ግዴታ ኮይኑ እዩ ዝመጽእ እሞ ኣሕፅርናን ክንሪኦ ንሰብ ስብእናኡ ሓልዩ
ክብሩን ክብሪ ካልኦትን ኣኽቢሩ ጉቡእን ዘይጉቡእን ሚዛን ኣትሒዙ ቅድምና ናይ ውልቀ ሰበንን ናይ ሓባርን ኣመዛዚኑ ብሕጊ ሕልናን ብሕጊ ልቦናን እናተገዛእኻ እቲ ዝሐሸ ንምዃንን እቲ ዝሐሸ ንምግባርን ዘለዓዕለካ ናይ ውሽጢ ሓይሊ እሞ ከዓ ከም ዝበልክዎ ብናይ ዓለማውን ብናይ እምነታውን ብተፈጥሮኣውን ብኣምላኻውን ሕጊ ተደጊፉ ዘካይደና እዩ ብኻልእ ኣዘራርባ ሓቀኛ ናይ ስብእና ኦክሲጅን እዩ ስነ ምግባር ስነ ምግባር ዘለዎ ሰብ ኣብ ከባቢ ካብ ገዙ ይጅምር እሞ ኣብ ከባቢ ስድርኡን ኣብ ቁሸቱን ኣብ ጣዊኡን እውን ፍቱው ሰብ ሕብረተሰብ ዝፈትዎ ንሕብረተሰብ ጽቡቕ ዝሰርሕ መርኣያ ዝኸውን ኣብ ባዕሉ ዘይፈቕዳ ነገር ንኻሊእ ዘይፈቅድ ንባዕሉ ፀጽቡቑ ሰሰናይ ዝምነ እንተኾይኑ ነቲ ሕብረተሰብ እውን ከምኡ ዝምነ ብቑዕ ሙስሊም እዩ እስልምና ይኽተል እዩ ክንብሎ እንተኾይና ብቑዕ ስነ ምግባር ብቑዕ ስብእና ዘለዎ ሰብ እውን ማለት እዩ ስለዚ ብቑዕ ስነ ምግባር ንኹሉ ነገር እውን ንቅድሚት እውን ንምዕባለ እውን ነቲ ዓዲ ናብ ጽቡቕ ደረጃ ዘምጽእ ስነ ምግባር ዘለዎ ዜጋ ስነ ምግባር ዘለዎ ሕብረተሰብ እንተኾይኑ ኣብቲ ዓዲ እውን ስሉጥ ልምዓት ንምምጻእ ይኹን ተሳኒኻ ንምኻድ ይኹን ተኸባቢርካ ንምኻድ ይኹን ናይ ደቂ ሰባት ሰብኣዊ መሰል ሓሊኻ ንምኻድ ዘግድደካ እዩ ብቑዕ ዓዲ ብቑዕ ሰብ ብቑዕ ዜጋ ንኽህሉ እውን መሰረት እዩ ስነ ምግባር ከም ቃሉ ክልተ ነገር ንፈልየሉ እዩ ጽቡቕን ሕማቕን ዘሎ ነገራት ንፈልየሉ እዩ ስነ ምግባር እቶም ባህርታት እዚኦም ኣየናይ ጽቡቕ ባህርታት ኣለው ኢልና ኸዚ ከም ልምዲ ስነ ምግባር ትበሃል ተሎ ኩሉ ግዜ በቃ ጽቡቕ ስነ ምግባር ጥራሕ ጌርና ኢና ቃሪፅና ንወስዶ ኣለና ያው ስነ ምግባር ኣብ ኩሉ እዩ ዘሎ ስነ ምግባር ሕማቕ ስነ ምግባራት ኣሎ ስነ ምግባር ጽቡቕ ስነ ምግባር ኣሎ ያው ትዝድለየ ባህሪ ኣብ ሕብረተሰብ ዝድለይ ጽቡቕ ስነ ምግባር ስለ ዝኾነ እቲ ስነ ምግባር ከም ቃል ጽቡቕ ባህሪ ልምዲ ዘለው ናይ ሰብ ባህርያት ልጽንዐሉ ከም ቃል ጽንዓት ዝግበረሉ እዩ ስነ ምግባር ማለት ስነ ምግባር ክንብል ተለና ስነ ኣፈጻጽማ ወይ ከዓ ድርጊትና ንፍጽመሉ ኸይዲ ተግባርና ንፍጽመሉ ኸይዲ ዘመልክት ቃል እዩ ብመልክዑ ክልተ ዓይነት ስነ ምግባር ኣሎ ሕማቕ ስነ ምግባር ጽቡቕ ስነ ምግባር መመዘኒታት ኣሎ ስነ ምግባር ከዓ ስነ ምግባር ንምዝነሉ ነጥቢ ሓደ ማሕበረሰባዊ ስምምዕነት ይምዝኖ ሕማቕ ስነ ምግባሪ ጽቡቕ ስነ ምግባሪ ዝብል ማሕበረሰባዊ ስምምዕነት ዘለዎ ብማሕበረሰብ ዝውሰን ስነ ምግባር ኣሎ ጎዳኢ ስነ ምግባር ጽቡቕ ስነ ምግባር ኢልና ንብሎ ካሊእ ብሕጊ ዝተወሰነ ስነ ምግባር ከዓ ኣሎ ብሕጊ ዝተወሰነ እዚ ወንጀል ክበሃል ይከኣል ገበን ክበሃል ይከኣል ዘይቅኑዕ ስነ ምግባር ተባሂሉ ብድንጋጊ ሕጊ ንጹር ኮይኑ ዝተቐመጠ እውን ስነ ምግባር ብእምነት ከዓ ብሃይማኖታዊ ስርዓት ወይ ከዓ ብመጽሓፍ ቅዱሳዊ መርህ ክርስቲያናዊ ስነ ምግባር ንብሎ ከዓ ኣሎ ከምቲ ዓንቶ ኣቦታትና ዝጠቕስዎ ዝነበሩ እቲ መንፈሳዊ ስነ ምግባር መበገሲኡ ፍቕሪ እዩ እቲ መንፈሳዊ ስነ ምግባር ንኣብነት መጽሓፍ ቅዱስ ከምዚ ይብል ንሓው ዝጸልእ ቀታሊ ነፍሲ እዩ ይብል ቀታሊ ነፍሲ እንድሕር ኮይኑ ሕማቕ ስነ ምግባር ኣለዎ ወይ ከዓ ናፍቲ መንፈሳዊ ኣቕጣጫ ክንከድ ተለና እቲ ካብ እግዚኣብሔር ዝጽበዮ ተስፋስ ክረክብ ዘይኽእል ማለት እዩ ብማሕበረሰብ እውን ቀታሊ መን ይፈትዎ ንእግዚኣብሔር ብትኽክል ዘፍቅር ስርዓት እግዚኣብሔር ዘኽብር መርህ እግዚኣብሔር ዘኽብር ጽቡቕ ስነ ምግባር ኣለዎ እቲ ኣብ ቃል እግዚኣብሔር ዝተቐመጠ ቃል ሓቂ ንኸተግብር መዓልታዊ ርእሱ ዘለማምድ ሰናይ ክርስቲያናዊ ስነ ምግባር ኣለዎ ንብል ማለት እዩ እዚ እንተኢልና ናፍቲ ማሕበረሰባዊ እንድሕር መፂና ከዓ ኣብ ማሕበረሰብ ነውርን ንውርን ዝበሃሉ ነገራት ኣለዉ
ንሳቶም ዋላ ውፅኢቶም ማለት ዘምፅዎ ኣሉታዊ ተፅዕኖ ንእሽተይ ክኾን ይኽእል ዓብይ ክኸውን ይኽእል ኣብቲ ማሕበረሰብ ሓድነቱ ዝሕልወሉ ምቅርራባቱ ዘጠናኽረሉ ብሰላም ወፂኡ ክኣቱ ዝሕግዝዎ ዋላ ደቀቕቲ ብሕጊ ዘይተሰነዱ ስነ ምግባራት ኣለዎ ማለት እዩ ሕዚ ገና እናሃለ እዚ እኮ ኣይግበርን ነውሩ እኮ እዩ ንብሎም እንድሕር ዘይትንከፉ ሕማቕ ስነ ምግባር ተኮይኖም ማለት እዩ እንድሕር ኩሉ ስነ ምግባሩ ሕማቕ ኮይኑ ሓቢርና ምንባር እውን ኣይንኽእልን ስለዚ ሓቢርና ናይ ምንባርን ናይ ዘይምንባርን ውሳነ ዝውስን እዩ ስነ ምግባር እዚ ዓለማዊ ስነ ምግባር ወይ ኤቲክስ ንብሎ ክርኢ ከለና ኣጠቃላይ ብትናይ ፍልስፍና ዓይኒ ክርኢ ከለና ካብ ናይ ሰብ ተፈጥሮ ዝምንጭ እዩ ካብ ናይ ሰብ ተፈጥሮ ዝለዓል እዩ ማለት እዩ ሰብ እንታይ እዩ ዝብል ነገር መሰረታዊ ነገር ምርኣይ ኣገዳሲ እዩ ማለት እዩ ስለዚ ብናይ ፍልስፍና ዓይኒ ክርኢ ከለና ሰብ ምክንያታዊን ማሕበራዊን ፖለቲካዊን ፍጡር እዩ ማለት እዩ ስለዚ ሓደ ሰብ ምክንያታዊ ስለ ዝኾነ ብተፈጥሮ ኢሉ እውን ኣብ ማሕበረሰብ ስለ ዝነብር ኢሉ እውን ካብኡ ሕልፍ ኢሉ ብግሊ ደረጃ ብውልቀ ደረጃ ከማልኦም ዘይኽእል መሰረታዊ ድልየታቱ ምእንታን ክማልእ ኣብ ሕብረተሰብ ኣብ ፖለቲካ ማሕበረሰብ ክነብር ኣለዎ ማለት እዩ ስለዚ እዚ መሰረት ገይረ ክልዓል ከለኹ እቲ ማሕበራዊ ኢኮኖሚያዊና ፖለቲካዊ መስተጋብር ናይ ወዲ ሰብ ኢሉ እውን ንጥፈታቱ ምዕሩይ ፍትሓዊ ክኸውን ኢሉ እውን ዝተረጋግዐ ሰላማዊ ዝኾነ ፍትሓዊ ማሕበረሰብ ንክህሊ ሕጊ የደሊ እዩ ማለት እዩ ሕጊ ሓደ እቲ ሲቪል ሎው ንብሎ እዩ እቲ ካሊእ ከዓ ናይ ሞራል ሕጊ የድልዮ ማለት እዩ ስለዚ ስነ ምግባር ማለት እዚ ናይ ፖለቲካዊን ኢኮኖሚያዊን ማሕበራዊ መስተጋብራትን ንጥፈታቱን ወዲ ሰብ ምዕሩይ ክኸውን ፍትሓዊ ክኸውን ዘክእል ሕጊ ናይ ምድንጋግ ሕጊ ናይ ምውፃእ ስታብሊሽ ናይ ምግባር ከይዲ ገይርና ክንወስዶ ንኽእል ኢና ማለት እዚ ፅቡቅ እዩ እዚ ሕማቅ እዩ እዚ ፍትሓዊ እዚ ፅቡቅ እዩ እዚ ክግበር ዘለዎ እዚ ክግበር ዘይብሉ እዩ ኢልካ ንምግምጋም ዘኽእል መትከላት ስነ ምግባርን መትከላት ሞራልን ስታንዳርድን ስታብሊሽ ናይ ምግባርን ኢሉ እውን ፅቡቅ መልካም ባህሪ መልካም ስነ ምግባር ንብሎም እሰታት ክብሪታት ቫልዩታት ናይ ምፍታሽ ናይ ምኩስካስ ናይ ምምዕባል ቀጻሊ ዝኾነ ህንፀት ወለዶ ናይ ምክያድ ከይዲ ገይረ ዝወስዶ ማለት እዩ ከም ተጋሩ ኣብ ፅቡቅ ስነ ምግባር ዝተሃነፀ ወለዶ ኣብ ምዕባይን ኣብ ምኩስኳስን ኣይንሕመን ኢና ብዙሕ ግዜ ተቐበልቲ ጋሻ ኢና ንዝመፅእ ጋሻ ንኽብር ኢና ዋላ ኣብ ገጠራት ትግራይ እውን ወሪድካ ብተግባር ዝረአ እዩ ክሳብ ሕጂ ማለት እዩ እስኪ እቶም ከምኡ ዓይነት ሒዝናዮም ዝዓበና ንኽተሎም ንሰባት ነኽብረሎም ንሰባት ንካናኸነሎም ፅቡቃት ስነ ምግባር ኣብ ሰዓብትኹምን ጠቕላላ ኣብቲ ሕብረተሰብን ኣብ ሰዓት እዚ ኣብ ከመይ ኩነታት ኣለዉ ንብል ሓፈሻዊ ትዕዝብትኹም ከም ትግራይ እቶም ከምኡ ዓይነት ክብርታት ካብ ካሊእ ዝኾነ ህዝብስ እዚ መንነት እዩ ዘለዎ እዚ ከምዚ ዓይነት ስነ ምግባር ዘለዎ ህዝቢ እዩ ክበሃል ተደኣ ኮይኑ ካብ ካሊእ ዓዲ መፂኡስ በቶም ረቑሓታት ንሶም እዩ ዝፈልየካ ስለዚ ከምኡ መንነት ዘይብሉ ህዝቢ ከዓ ኣይፍለን ካብቲ ካሊእ ካብ እንግሊዝ ትመፂኡ ናብ ትግራይስ ናይ ትግራይ መንነት ስነ ምግባር ሰብ ምኽባል ገለ ንሳቶም ክረኽቦም ከሎ ኣብ ትግራይ ከም ዝመፀ ይስምዖ እሞ ንሳቶም ኣለዉ ዶ ከም ክልል ትግራይ እስኪ ንተዓዘቦም በቃ ኣብቲ ባይታ ዘሎ ሓቂ እውን እንዳዋጋዕና ምክንያቱ ተኸታተልትና ካብዚ ዝመሓላለፍ ዘሎ ዘተ ተወሰነ መልእኽቲ ተወሰነ ምህሮ ረኺቦም ዓርሶ እውን ክፍትሹ ቀንዲ መልእኽትና እውን ስለ ዝኾነ ካብኡ እስኪ ነዋግዕ ሃይማኖቱ መጀመርያ ተቐባሊ መጀመርያ መሰረት ስለ ዝኾነ ትግራይ ናይ ትግራይ ህዝቢ መጣጣና ብጣዕሚ ሰብ ኣኽባሪ ሰብ ጋሻ ተመፂዎ እግሪ ሓፂቡ ዝቕበል በረከት ክኾነኒ ፀጋ ክኾነኒ ኢሉ ዝኣምን ህዝቢ እየ መጣጣናሆም እዩ እስካብ ህዝቢ እውን ዋላ هذا نتعالى يخير كسك هذا متعطانا بتحدنا زمصت ሃይማኖት حدنا زمصاناና بسነ ምግባርና ተዓባብያና ነው አሉ ፈሪሃ እግዚአብሔር ዘለዎ እዩ አው ዘስተዓተም ርእ ዘለና ግን ነተበረዘ ይኸለለ በሐቅ ተሪና ማለት እዩ በሐቅ ናይ ማቱ ዝደሊ መንሰይ ነተፈጠረ ይኸለለ እንዲያውን በኃይሊ በዓመጽ ብዝርፊያ ማዓጽ ሴርካ
حاطو سركة آتيها نايمات كان نبرت موساد أما جدس أنا حا نما ذي تربح موالك التلون هو السمت فانيو زي بتعمل عدنا ذر أجدي زي كم تاي توجس خاب أي موسيو كتلت الله جن بتعمي تحساس وكايو أتعامل أنا كم يخونن أما تأس أنا ون كم يخونن تصبوا سنة مقارنة تمتح لنا تسمى خوارس بتعمل هذه تحيط وردي هذا اللي مالتي هنجز قبل زيكو سكاي هو تمتفاكو إنيو سكاي هسانات قولعو عمي سكاي مقتالينيو زيكو زي نبر زي هايمانتنا زي لمدنا زي بتعمي حماز هنا سنة مقاري ذني نافتو هذا نري هذا لنا خونات مال نايمات كامل لا نايمات كامل سرا معماز أبدأ كنشتيهمو إن أنا رزق لنا الناس زي بتعمي حماز هنا كيدا أيو هذه إنكاب إمنتنا إنكاب بهلنا إنكاب حق تفترون حق أملهن إنكاب حق هاجرين كللن إنكاب حق محبرسب وسعنا زلنا إنا نمثل قلعة بن السوق أربت بروحس النبلنا إنكاب سدرا زرخ بنايو سنة مقبار تفيو زلو تمالي أبقى لي عد زخنة لومينا يبعلتنا إنا قبرنا إتي ناينا إلا نمك حلو زنبرنا انتاي دان أزوي ناي دحور بحلي إيو ناي دحوران إمنتيو إنا تبهلي سنة مقبار كم ناي زي سلط أنا مرأيا تغيرو إنا ترأي إزلو هايمانوت بزي فلي أب سدرا زي تهانت تولدي إزمت إزلو نزي كله زبلاشو لماذا وانت أتاتي له كان مستك شاب حشش إن كاب نولدين متإزاز إن كان مئباي كشاب نمهر كان متإزاز مئباي زي كل أزر أزلو انت زي إن كاب تراس سرقي كشاب هانجن قتلتين بس إحنا لنا تلم كان نسم مقتل سلسة عينة قتلت أب حدا جزية مفتسام نابنن نحنتي قوالا نشتيتي عميسكا اندقنا مقتل نتقراي زي متن نتقارو زي متن أب تاريخنان بحلنان لمادنان امنتاتنان زي نبرة حدش ترئيوتات ومهعا ناب تفقات زمرحنا كستاتاتنا نرئي زلونا سنة مقبار تزيها اللي دما عبي شقري خون بعلو انتايو فارحة نايربي فارحة نايفت خون زي الرئيلو تعميت كان بحماق نقر زئتو اللو خونتاتو اللو سب كاو زبولو سنة مقباري تعي التحساسو نسباتون بعين تعنان بعين سبقاونتن بمرأي جن أزي ناتشرشر زخد الوقتي حزي دايو كلنا سنة مقبار تعيلون تيلنا يحزي بايتانا بتخك لا يفتشناني ناخن كون اللؤي كلنا دما زفاتاتنا النايو نتي سنة مقبار تعي سنة مقبار نخلو تقور قالسي أنا إسكام خد الجامين تايو نزين معراين تاه قبر لن زين وللو كنتات الله حزي سلازي سنة مقبار ناي سنة مقبار تحست ناي سنة مقبار ناي حماق سنة مقبار تقبارات أبز وقتي أبز حزن هنا يجبط كنتات زلو انت زي تقليد ما ناي وعلو عبي شقر نابز خفاء كنتات زوسدنا أيو زبر رئيتا إزلني بتاريخ التقراء أو زحاش سنة مقبار زنبرا ولا خازن سلكا على حمز الله خيني بتناس عارون زحاش يزبل إمنة اللني تزول لنا مناورو قنتات لزق صلوا زخون قنتات له تزول بوليتيكا قنتات لو ملع القواني خيدي بتالي وز خازي ناي تسفى مقراط قنتات له تب موزحتو خازي تسفى مقراط تعليو تاك مصي سسعناك مصي خازي موزحته عصب سسعنا تمصي لنوع الخطر حتى حاسته خينكا لاو زي خون نجر خطاتي لاو حما نجر خطاتي وزي تاي لاو زي خون السنه مغوار يدفع كامالتي حراي ابا كابتن زلعلكون صبو ناتغلص ان زخدا زلوا حنتي كم مرحله هيمانتك سعبتكم صبو سنه مغبار نخلوهم انت شرحكم تخدوا لهم نورن زفلت تولدي نفترنا نخيد لنا دينا حزي زوم
ፑሽ ፋክተርስ ጥራሕ ክነምጽ የብልና መምህር ሕዚ ከም ጻጸንሐ ዞም ናኡ ክደፍኡ ዝኽእሉ ነገራት ከም ጽጸንዩ ንኣብነት ኣብ ትሮማ ኣለና ከም ተጋሩ ኩላህና ድሕርቲ ኩናት ማለት እዩ እቲ ሃንግ ዝገብሩ ናብ ትሮማ እዩ ዘሎ እቲ ሃንግ ዝግበር ዘለዎ ናብ ትሮማ እዩ ዘሎ ኩላህና ማዕረንዲና መፍትሕስ ክንከውን ንኽእል ለባዓልና ከም ሕብረተሰብ ኣነ ካብ ውልቀ መፍትሕ ክኸውን ንኽእል ኢለ ይብገስ ዶ ካብ ዝብል እምበር ግድን ውግእ ስለ ዝነበረስ እቲ ክራይሲስ ስለ ዘሎ ኩላህና ናብ ስርቂ ተኣቲናስ መን እዩ ትግራይ መፂኻ ድሕና ካብ ኡጋንዳ ካብ ኬንያ ክመጽእ ከምኡስ መፍትሒ ኣብ ምዃን ክነድሕና ኣብ ምኽኣል ከና ይባዓልና ንገብር ኣለና ድና በብዝምልከተና ሕዚ ጽቡቕ ስነ ምግባር ዘለዎ የለን ኣይኮናን ንብል ዘለና ኣለውና ጽቡቕ ስነ ምግባር መሓልዮም ዝኸዱ መናእሰይ ወለዲ ቆልዑት ካብ ኩሉ ዕድመ ክልል ኣሎ ግን ሕዚ ንሱቲ ሰናይ ስነ ምግባር ኣብ ዘለዎ ቦትኡ ኮይኑ እቲ ስነ ምግባር ዘጉደለ ኢና ንርኢ ዘለና ማለት እዩ ሞባይል ንምውሳድ ብኻራ ወጊእኻ እዚ ቀረባ ግዜ ኣብ በር ገዛይ ጥቓ ዝኾነ ነገር እዩ ሞባይል ንወስዱ ብባጃጅ ተደራጅዮም መጽዮም ኣብ ሓንቲ ባጃጅ 5 ወጽዮም ንክልተ ቆልዑ ዓፊኖም ማለት እዩ ተኸባቢ ዋላ ዋጭዋጭ እናበለ ኣይሰምዑን በቃ ብጣዕሚ ዝሰልጠን እዮም ትወዲ ጥንክር ዝበለ ስለ ዝነበረ ክሳድ ወጊኦሞ ሕክምና ኸይዱ ሞይቱ ማንም ክሕዞም ኣይከኣለን ተሽከርካሪ ሒዞም እዮም ሕዚ ብዝተደራጀወ መልክዕ ተሽከርካሪ ሒዝካ ምቕታል ኣሎ ምስራቅ ኣሎ በቃ ከም ስራሕ ከም ስርዓት ከም ንቡር ስርቅ ኣሎ ማለት እዩ ቅትለት ገዚኡ ክጸሩ ብጣዕሚ ስነ ምግባርና ተበላሽ ኣሎ እዚ ጋሻ መቕባልና ፍቕሪ ሓልዮትና ንሰብ ምርህራህ ሓቢርካ ምክፋል ብርግጽ ምክፋል ዘለካ ምክፋል ኣሎ ሕጂ እውን ኣይጠፍአን ኩሉ ይኮነን ንብል ዘለና ግን ከበድቲ ዓመጻት እኒኡ ነዛ ዓዲ ግን ብዝተፈላለየ መንገዲ ዝንውፃ ትውልድ ኣለና ማለት እዩ እዚ ግን ዘይእረም ዘይቕየር እዩ ማለት ግን ኣይኮነን ካብቲ ስነ ምግባር ዝወፅእ ወለዶ ይበዝሕ ኣሎ እሞ ስስዕ እውን ይዛይድ ኣሎ እንድሕር ዳኣ ትስዕ ትኾንካ ዝያዳ እንተኻሊእ ሰባት ጥፊእኻ ክትውሉ ትደሊ እሞ ቅድሚ ሕዝስ ንውዲ ገጠር እየ ብገጠር ስለ ዝዓበኹ ኣብ ዝኾነ ጉዳይ ወይ ከዓ ኣብ ዝኾነ ገዛ ነርካስ ሰብ ክተፋኑ ከለኻስ ሰብ ትረኺብካ ብቕድሚት ተፋንዎ ዘለኻስ ሰብ ረኺበ ተመለስ እዩ ዝብለካ ተፋንዎ ትከይድ ከለኻ ካብ ኣራዊት ገለእኻ ተፋንዎ ሎምስ ሰብ ኣሎ ይፋንወኒ እዩ ኮይኑ ሰብ ትረኺብካ ብቕድሚኻስ ፈሪሕኻስ ሰብ ኣሎ ይፋንወኒ ኢኻ ትብሉ ክሳብ ክንዲዚ ደረጃ ኢና በፂሕና ዘለና ከም ማሕበረሰብ ናብዚ ውድቀት እዚ ከምፀና ዝኽኣለ እንታይ እዩ እንታይ ኮይኑ እቲ ሕብረተሰብና ክሳብ ክንዲዚ ኣጠቃላይ እቲ ሕብረተሰብ ከተኣሳስር ዝኽእል እቲ ሶሻል ፋብሪክ እቲ ናይ ሞራል ፋብሪክ ተበጣጢሱ እዩ እቲ ናይ ሞራል ስታንዳርድ እውን ፈሪሱ እዩ ምናልባት ነዚ ምክንያቱ እቲ ጦርነት ዝወለዶ እውን ክኾን ይኽእል እቲ ሶሺዮሎጂካል ፕሮሰስ እውን ክኾን ይኽእል ሕብረተሰብ ኩሉ ግዜ ኣብ ከይዲ ስለ ዝኾነ ኣብዚ ሕዚ ሰዓት ሕብረተሰብና ኣብ ምንታይ ደረጃ ኣሎ ብሞራል ዓይኒ ክሪኦ ከለና ኣብ ምንታይ ደረጃ ኣሎ እንተይና ብናተይ ትዕዝብቲ እቲ ናይ ሶሻል ፋብሪክ ቅድሚ ሕጂ ዝነበረ እቲ ናይ ንቡር ዝበሃል ነገር እናጠፍአ እዩ ዘሎ ማለት እዩ ካሊእ ስታንዳርድ ካሊእ መስፈርትታት እዩ እቲ ናይ ሕብረተሰብ መስፈርቲ ኮይኑ ዘሎ ሕጂ ኣብዚ ሕዚ ሰዓት ካሊእ እዩ ለምሳሌ ከልዕል እቲ ማሕበራዊ ኢኮኖሚያዊ ንጥፈታት መስተጋብር ናይ ሕብረተሰብ ብምንታይ ዝልካዕ ብገንዘብ ጥራሕ ዝልካዕ ማለት እዩ ገንዘብ ይረኸብ እምበር ወላ ቀቲልካ ደሃ ወላ ሰሪቅካ ደሃ ወላ ጨርብርካ ደሃ ገንዘብ ብዝኾነ ይኩን መንገዲ ገንዘብ ናይ ምርካብ ተንደንሲ እዚ ናይ ሕብረተሰብና መስፈርቲ ኮይኑ ይዳርጋ እቲ ቀደም ናይ ማትካ ምውሳድ ለይናትካ ሰሪቅካ ምውሳድ ሕማቕ ነይሩ ዝበሃል እቲ ጽቡቕ ንብሎ ዝነበረ ስታንዳርድ ሎሚ የለን ከምኡ ዓይነት መስፈርትታት ኦልሬዲ ኣብዚ ሕዚ ሰዓት ኣይርአን ገንዘብን ጥራሕ እዩ እዚ ኩሉ እቲ ክራይሲስ ገጢሙና ዘሎ እቲ ስታንዳርዱ እቲ ናይ ማሕበረሰብ ስለተቐየረ እዩ እቲ ናይ ናትና ናይ ፖለቲካ ስታንዳርድ ስልጣን ጥራሕ ኮይኑ እቲ ናይ ሕብረተሰብና ማሕበራዊን ኢኮኖሚያዊን ስታንዳርድ ገንዘብ ጥራሕ ኮይኑ ስስዕና በዚሑ ዘተኣሳስረና ዝነበረ እቲ ንቡር ንብሎ ዝነበርና እቲ ክብረታት እሰታት እውን እናተሸርሸረ እናፈረሰ እዩ ዘሎ ኣብ ዝኾነ በዓል ሙያ ወይ ኣብ ዝኾነ ቢሮ ኣብ ዝኾነ ሓላፊነት ተቐሚጡ ንግሉ ውልቁስ ክንደየና ይቀይሩ ገዛ ሰሪሑ ዶ ሰሪቁ ዶ ማለት ዝሓሸ ናብራ ህይወቱስ ኣመሓይሹ ዶ እዩ እምበር ንህዝቢ እንታይ ሰሪሑ ዝብል ከም ሕብረተሰብ እውን ዝጥይቕ የለን
እንድሕዳ ኣፍታ ቦታኡ ኮይኑ ከይተለወጠ ናብራኡ ህይወቱ ከይለወጠ እንድሕዳ ብዙሕ ፀኒሖው ንሱ ዓሻን ድዩ እንታይ ብዙሕ ዝሕኮ ይፈልጥን ኢቭን ናይ ምፍላጥን ናይ ምዝማንን ናይ ዘበናዊነትን ስታንዳርድ እውን ኮይኑ ሲርቂ ማለት እዩ ስለዚ እቲ ናይቲ ሕብረተሰብ ስታንዳርድና እውን እናተቐየረ እዩ እቲ ሕብረተሰብ እዙማ ነውሪ እዩ ምስራቅ እውን ነውሪ እዩ ዝብል ሕብረተሰብ እውን እናጠፍአ እዩ ድሕዳ ኣጭበርቢርካ ሂወትካ ድሕዳ ቀይርካ ጎበዝ እዩ ፈጣን እዩ ዝብል እናተገንገመ እዩ ዘሎ ማለት እዩ ሕራይ ካብ ሓወይ ክገልጾ ፀንሐ ኣብቲ ሕብረተሰብና ከምቲ ቅድሚ ሕጂ ጽቡቕ ዝገብር ንሕብረተሰብ ዘኽብር ዘይናቱ ዘይደሊ መንእሰይ ወይ ከዓ ትውልዲ መርኣያ ዝኸውን ኣብ ሓደ ማሕበረሰብ ወይ ከዓ ኣብ ሓደ ጎደቦ ኣብ ሎሚ እቲ ዝሰርቕ እቲ ናይ መንግስቲ ሃፍቲ መዝሚዙ ገዛ ዝሰርሕ መርኣያ ሞዴል ዝኸውን ስለዚ ተዘይበልዑ እውን ዓሻ እዩ ዝበሃል ኣይከኣሎን እዩ ዝበሃል ትብል ኣሳሪት ነጥቢ ምፅኡ ናብኣ ሕውስ ኣቢልኩም ብሃይማኖት እውን እንታይ ዓይነት ሓደጋ እዩ ዘለዎ ዘይናትካ ምድላይ ትብል እውን ምስ ግዕዚና እንታይ እዩ መንቀሊኡ ኸ ካብ ምንታይ እዩ ዝነቅል ደቂ ሰባት እንታይ ክንከውን ከለና ኢና ናብ ግዕዚና ንኣቱ ብስሩኸ ከም ማሕበረሰብ ከም ትግራይ ኩነታት ግዕዚናና እንታይ ዝኣክል ኣብ ከመይ ኩነታት ከሎ ኣብ ዝብል ሕውስ ኣቢልኩም ምስታ ዘለዓልክዋ على كل نسمع نريو عميصو أفت ذات رئيسوي لهم زموجس ودقلب كب حرق ذي حد عمتس زي ذاكل كذا صرحي زي مكنا جديد بهذا لساعتنا عندنا كاوي مصي وجني لنا كاوي صرحي وهو تاي أتوت منج أتوت تاي السوزي يزقون مكان غير لي مشاخ أو زمصيو صبو نجر بعين زرق نجر تصرحي نو ختل دخل من يسوي زي بقى سرق عدينا مالت نريت لنا بتكريستياننا وي بقطوا أمكا مسنا يو نانولو مسنا عندنا في ترجمة تقول بس مالتي بقى بس عصوا تبالا شو زي أنا مالتي بقى زي سوي فطلع له صيف فيه بس نجر عصوا نجر وكان تنازل له مكان وتحلف يتخلن وينو على همتي ويكان كحمل كاي مالتي لك أود ساعات زيو زفتر مسنا بعزنا ننصوع ذلنا نايمات كاد بتفعل عليه مجدي كجبريل كأير كاتوصل جنزة زي جبأك مالتي زي جبأك لموكو زي أن كامو زي أسرح لي أن جزيهم إني ما نمكد بهاي ما نتنا طال الله بسرو أن كان نايمات كاتوصل نايمات كيتمنى يتمنى بسرو زياتنا تتخون نركا ونيتبل فتعرفكو بقى صريحة بالأخبار خلكاي بقى زي أيها آياتنا هذه هنيش تيبون كو خار خلنا خلكوي بتفكلني آمنا فتعرف خار خلنا إن لنا هنيش تيبون زيار خار خلنا هذا حلنا ونهولي سيطة فيني هذه اسمها ليان يا أورهم لتأيوان ويكعنا لتأركان يبل لمهران ونيبل هليان مالت مسنا مالتي قبة مالتي بقى تا قبة تقبل كام سرح مالتي نزيزي انتم مهر سوون سي عينو تطفيا يبل عين مالت تنريا ذلنا بعد على عيني يغني ناوشت لبنا عيني يسورة بقى حمزة يحسوا يقولوا جنزبي يحمايو جنزب سلطان ودسب سكامتون يغيرك حمايو هذا كل انت خوينا لا مسنا تزفوا ولا مالتي كابل على سكاف تحتس بر نزي انا مكو صرابيات النادي مسلكم من النجار تخوينسي نزي ازقوا اصر اكاريل نو على تصرق زينا اكيونا امتى ما يخسر عاوزكم زول حماته زي سريو كافتين عمطيتك عماطيتك حدا نجر حفتام كتخون مدلاي راسخا مدلاي مالتي بقى نراسخا نهيوتك منوار نايسو هيوتي ينتاي كانوا زعزي مالتنا زي بتعم يصيف زخونه تغبار هذا بتعم بصفح ندري لنا حرايا باطل كم منتاي دق سواتس انتاي تخوينا إنا ناب قعزينا ناتو كم كللنا اب كمي تعزو بركي نايت قعزينا قعزنا قعزي زي نبور زي حقي زبل ترقم من دي زلو بمسرته نابقع زنا زؤتو زلو اتو نبورن زي نبور اتو زي نبورن نبور بمقبارناي زخون عينة حق ملخاوي يخون تفترعوي حقراوي يخون محبرسباوي حق الدربيخة بحصر سينماغوت بقرصة اتدليو قبو زي كونه اتدليو ناي مقباري حقص انا حابتي كورنا عخا
ሕጊ ኣምላኽ ይኹን ሕጊ ሰብ ይጽናሕ ሕዚ ኣነ ዝደልዮ ነገር ዝረኣኽዎ ነገር ኣሎ ዝምነዮ ነገር ኣሎ እዚ ክፍጽም እየ እዝክር ሓደ መዓልቲ ካብ ወፃኢ ዝመጸት ሓንቲ ድንግል ነይራ ሓደ ነገር ደልያ ተመላሊሳ ምኽንያት ኣብዚሑሎ ትሰብ ከስልጠላ ዝግባእ ኣብ መጨረሻ እናቴኒ ኩሉ መዓልቲ ብእግሪ ክንትመጻ ኢሉ ሰና ኖ ሎሚማ መኪና ሓደ ቤተሰበይ ብመኪና መጽአ ብእግራይ መጻኹን ብመኪና እቲ ሹፈር እንታይ ኢሉክ ወትሩ ብእግሪ ክትመጽ ኢሉኒስ ሎሚስ ብመኪና መጽአ ኢለዮ ብኻሊእ ኣዘራርባ ኩሉ ጉቦ እዩ እንትዚ ብጠቕላላ ኣብ ዓድና ብቆረፃ እትደልዮ ምርካብ እዚኣታ ሙስና ኮይና ዘላ ማለት ብግእዝ እለ ከርሶሙ ዝኣምላኮም እቲ ኣምላኽ እንብሎ እቲ ሕልና እንብሎ ኩሉ ገዲፍና በቃ ብኸብዲ ተገዛእቲ ኮይና ስለ ዘሎና ንዚ ብኣግባብ ዝቆጻጸር ፖሊሲ ስለ ዘብልና ንዚ ብኣግባብ ኣብ ተግባር ዘርኢ ሕጊ ብል ኣሎ ሕጊ መተግበሪ የለይ ሕጊ ሓላዊ የለይ ሕጊ መመዘኒ የለይ እዚ እዩ ኩሉ ናይ ፖለቲካ መራሕቲ ይኹን ናይ ካልእ መራሕቲ ወላ ቤተ እምነታት እውን ቅልቅል እናበለ እዩ ምክንያቱ ሰባት ኢና ምስ ሰባት ኢና ንነብር መላእክቲ ኣይኮናን ምስ መላእክቲ ንነብርን ሕጊ ኣምላኽን ሕጊ እምነትናን ሕጊ ተፈጥሮናን ሕጊ ሃገርናን እንድሕሪ ናብ ኩርናዕ ኣእቲናዮ እታ ንጋልበላ መይዳ ትራፊክ የብላን ልጓም እውን የብላን መጨረሻ ብትትገብሮ ጥፍኣትካ ክሻብ እትጠፍእ ኣብቆይና እንጓዓዝ ዘሎና ኣብ ክልልና ሕዚ ግልፂ ኮይና ዘላ እዚኣ ዘይንቡርን ንቡር ኮይኑ ኣሎ እቲ ንቡርን ዘይንቡር ኮይኑ ኣሎ ተገመጣጢሉ እዩ ዘሎ ግዕዚና እንድሕር ሃልዩ ኣብቲ ዓዲ ናይ ምክልኻል ዓቕምኻ እውን ንእሽተይ እንተኮይኑ ካብ ድኽነት ምውፃእ ካብ ናብ ልምዓት ምምፃእ ዝበሃል ነገር እውን ኣይህሉን ነቲ ድኽነት ነቲ ሽግር ተመቓቒልካ ንዕኡ ተነፂፍካ ምንባር እዩ ክኸውን እንድሕር ጠንካራ ናይ ምክልኻል ዘይሃልዩካ እቲ ግዕዚና ድማ እንታይ እዩ ንሽዑ ከም ውልቀ ሰብ ዘተንፈሰ ይመስሎ ግን ንሕዋቱ ንስድርኡ ንደቁ ሕማቕ በሰላ እናፈጠረ ዕሪ እናተኻረረ ዝኸይድ ዘሎ ኩነታት እዩ ብዛዕባ ግዕዚና ክትከላኸል ትጅመር ኣታዚኮ ፅቡቕ ኣይኮነን እዚ ኮ ነውሪ እዩ ብሃይማኖትና ይፍቀድን ኢሉ ክከራኸር ንዝፈተነ ሰብካ ኣበይ ኣለኻ ኋላ ቀሪኻ ንስኻ ድሕሪት ኢኻ ተሪፍካ ዘለኻ ምስቲ ዘበን የለኻን ኢሉ ዝትቸየካ ኩነታት እዩ ዘሎ ናበይ የምርሕና ፍሉጥ እዩ ናብ ዕንወትን ናብ ብርሰትን እዩ ዘምርሐና ኣብ ናይ ግዕዚና መልዕሊ ትንዓንቶ ንገልጾ ጸናሕና ናይ ሕማቕ ስነ ምግባር ምህላው እዩ ያው ግዕዚና እምነት ዘይምሕላው እዩ ሓደራ ናይ ሰብ ዘይምሕላው እዩ ስለዚ እዚ መልዕሊ ክኾን ዝኽእል ነገር እንታይ እዩ ሕማቕ ስነ ምግባር ትልተሎ እዩ ስለዚ ሕማቕ ስነ ምግባር እዚ ላበይ ዘምርሐና መልዕሊ ስነ ምግባር ኮይኑ ናብቲ ግዕዚና ይምሕረና ማለት እዩ ኢኮኖምያዊ ከም ሓደ መልዕሊ ይግለጽ ንግዕዚና ማለት ኢኮኖምያዊ ናይ ኑሮ ምኽባር ኣብዚ ዓዲ ዘሎ ናይ ኑሮ ምኽባር ናይ ደሞዝ ምውሓድ ከምዚ ዓይነት ነገራት ላበይ ይመርሐካ ዝገንዘብ ክትረክበሉ ትኽእል መገዲ ትፍትሽ ይገብረካ ግን እዚ እቲ ሓደ ናይ ስነ ምግባር ሕማቕነትና እዩ እምበር እንድሕር ንረኸብ ኢሩና ኣነ እንድሕር ደሞዝ ውሒድኒ ናብ ዝሓሸ ደሞዝ እየ ክኸ ዝግበአኒ እምበር ኣፍታ ዘለኽዋ ኮይነ ደሞዝ ስለ ዝውሓደትኒ ኢለይ ንዝመፅእ ተገልጋላይ ንዝመፅእ በዓል ጉዳይ ካብኡ እናረኣኹ ካብኡ እናተቐበልኩ ክኮልዕሉ ዝኽእል ነገር ክለ ይነብረን መንግስቲ እንድሕር ተቋማዊ ቁፅጥር ዘይገብር ኮይኑ ትካላዊ ተሓታትነት ድሕር ዘየለ ኮይኑ እንታይ ናኾነ ይመፅእ ከምዚ ዓይነት ነገራት ሕገወጣት ናስፍሐ ኢሉ ይመፅእ ድኹም ዝኾነ ናይ ቁፅጥር ስርዓት እዩ ዘሎ ካዝ መብዛሕትኡ ትርአ ተሎ እቲ ድኹም ዝኾነ ናይ ቁፅጥር ስርዓት ተሃልዩ ናብአይ ዝመርሕ ናብኡ ክመርሐካ ዝኽእል እቲ ባህልና ናብአይ ዝኸሎ ሒዝካ ተዘይተረኺብካ ንዝኾነ ነገር ክትሽፍነሉ ዘይትኽእል ነገር ይህል ኣሎ ስለዚ ቀደም ከም ባህላዊ ነገር ፅቡቕ ነገር እዩ ነይሩ ንወስደሉ ከዚ ባህልና
بقى تحت شيمكا زي وسركاس تورت لخا بقى لا خالي نجر دحريت خات قصر سستبهل زي تايخون لو لاوزي يخون نجر تسب لاوزي يخون نجر يدفع له مالتي خالي تكالاو خنتات خاصني عنتو زبهل نمره زخونه تكال زخونه زحاشه زخونه صارحه تزيولو نيا صارحو ناي حق ناي ممرح طبقه نجر تزيليو خفتت يفطر زخونه بعد قداي خزي بتعمي كتمنا عدنا زوري زلو خزي عمري زلو خنتات ترقتلو بتعمي خزي لانزطرلو كله بقى بزي تزي خفيلكا زي يسرحلو زلو خنتات ይህን በቃ ናይ መሬት ነገር ከዚ ናይ እንካሃባ ናይ ገንዘብ መላውጥ ዝኮሎ ወዚ ናምታ ያፍቱ ውሽጥ ዘሎ ናይ ትካላዊ አሰራርሓ ፀገማት ናው ዝመርሐሉ ዘሎ ኩነታት እዩ ስለዚ እዚ ከም መንግስቲ ከም ትካላት ኩል ነገር ነውዓል ሒሳብ ወሲዱ ተዚ ሰሪሑ ተግዕዚና ያው ናሰፍሐ ክኸለ ዝኽእል ነገር ንዓዲ እውን አሁሉና ኣብዘ ይኮነ ህሉና ካብድቃ ዝኽእል ኩነታት ስለ ዝኾነ እዚ እውን ያው ብቀጻል ክስራሐሉ ዘሎ ነገር ኣብ ሓንቲ ዝተባላሸወ ስነ ምግባር ሒዙ ዝዓቢ ትውልዲ ኣብ ገዚና እውን ዝኣተወ ትውልዲ ንህዝብን ንተዓድን ታይ ዓይነት ሓደጋ እዩ ዘምጻሉ ከም ትግራይ ከ ኣብ ቀጻልነታ እንታይ ዝኣክል ሳዕብየን እዩ ዘምጻላ ከምታ ገልጽዋ እውን ጸንሑ እቲ ሕብረተሰብ ነቲ ጽቡቕ ስነ ምግባር ጽቡቕ ስብእና ተሃኒጹ ዝዓበየ ትውልዲ ዝታብዕ ማሕበረሰብ ዲ ዘለናስ ኖ ንስኻ ከምታ ቅድም ገልጽዋ ጸንሑ ድሕሪኻ ንስኻ زي تقبلي هسخا جزاء زي سرح خا نسخا هفت زي خعبت كأخا سلزي كم سدراون ولا خبعل تويتون خون خيلي وي كبعل جزاءون خون خيلي قالن سيتون تخينا اب جزاون زوم دفعتي زوم بوش فاكتورز نولم دفعت نجارات تستم حبرتسبس زينات كخدل لي خلخس تخكل زودي تخكل السبعي تخكل سويتي معري زي ساينات كنيا زي سايت قبا كانيا زبل ديو كم عين السبنا زلو محرسب لنا ديو ንምንታይ እዩ ግዕዚና ሰብ ዝደሊ ወይ ከዓ ኣብቲ ህይወት ንሱ ክነብር ዝደሊ ተይልና ዘይግብኦ ነገር ብዋጋ ዓዳጋ ክረኽቦ ስለ ዝደሊ እዩ ዘይግብኦ ወይ ከዓ ፍትሒ ንምጥማም ዘገልግል መሳርሒ ኮይኑ ንረኽቦ ዘለና ማለት እዩ ከምቲ ኣብ መጽሓፍ ቅዱስ ከብዶም ኣምላኾም ኣብ ነውሮም ከዓ ኽብሮም ዝብል እቲ ነውሪስ ከም ክብሪ ቆፂሩ ናይ መኻድ ስነ ልቦና ምዕባይ እዩ ከምዚ ይብል መጽሓፍ ቅዱስ ጉቦ ነቶም ዝሪኡ ዘዕውር ዘረባ ጻድቃን ከዓ ዘቀይንን እዩ እሞ ጉቦ ይትቀበል ካሊእ እውን እንታይ ይብል ፍርዲ ኣይተቀይንኑ ኣድልዎ እውን ኣይትግበሩ ጉቦ ዓይኒ ለባማት ይዕውር ነገር ጻድቃን ድማ ይቀይንን እዩ እሞ ጉቦ ይትቀበሉ መጽሓፍ ቅዱስ ከምዚ ይዝመረና ሃይማኖት ከምዚ ይዝመረና ምክንያቱ ፍርዲ ስለ ዘቀይንን ማለት እዩ ፍርዲ ንምቂናን ይትዋና ዓላማ ሓጥ መንገዲ ፍትሒ ንምቂናን ካብ ሕቁፊ ጉቦ ይቅበል ብስሩ ብመንፈሳዊ ዓይኑ እውን ሓጢያት እዩ ማለት እዩ ስለዚ እቲ ሓጢያተኛ ወይ ከዓ ኣብ ሓጢያት ክነብር ዝደለየ ሰብ እቲ ግብሪ ንሱ ይገብር ጉቦ ዝቅበል ብላዕ ዝቅበል ውፅኢት ተሪእና ንንጉስ ንሃገሩ ብፍትሒ የጽንዓ ጉቦ ዝፈት ግና የጥፋኣ ሃገር ከጥፍእ ዝኽእል እዩ ማለት እዩ ንጉስ ንሃገሩ ብምንታይ የጽንዓ ብፍትሒ እዩ ዘጽንዓ ሕዚ እንታይ ዘርእየና ዘሎ ፍትሒ የለን እዩ ጉቦ ኣሎ ክንብል ተለና ፍትሒ የለን ኣቦትኡ እቲ ስርዓትና የለን እንድሕር ጠሪዐውን ጉቦ እዩ ዝፍጽመለይ ኣካል እንድሕር ዘየልዩ ብቕርሸይ ክልተ ግዜ ነገረ ይዕድግ ማለት እዩ ሕዚ ዓዲ ኢና ነፍርስ ዘለና ኣብ ሙስና ወይ ከዓ ኣብ ብላዕ ወይ ኣብ ግዕዚና ክንኣቱ ተለና ዓዲ ብቁሉዕ እናፍረስና እያ ከም ዘለና የረድአና ማለት እዩ ኣብ ምድርና ሙስና ከም ሰናይ ግብሪ እዩ ዘገልግል ዘሎ ማለት እዩ ኣብ ዝኾነ ይኹን ቢሮ ኸይድኻ ንእሽተይ ፈረማ እኳ ፈሪምስ ሓደ ወረቀት ፈሪሙ ክህበካ ከይከፈልካስ ክትግልገለ ይትኽእል እዚ በቃ ነባራዊ ኩነታት ኣብ የቲም ቢሮ ኣብ መብዛሕትኡ ቢሮታት ዘሎ እዩ ኣብ ናይ ካሊእ ኣገልግሎት ወሃብቲ ትካላት ኣብ የቲም ከይድኻ ጉቦ ከይከፈልካ ኣብዚ ሕዚ ሰዓት ጉዳይ ፈጽምካ ክትምለስ ማለት ዘበት እዩ ተዘይ ኮይኑ ግን 10 መዓልቲ የመላልሰካ የለን ይብለካ ስለዚ እዚ ፀገም ኣሎ ሕብረተሰብ እውን ብኣግባብ እናተገልገለ ይኮነን مقبل قبو مقبل كعانه كم نبور ينبر كم نورس سيقصرن حج منم يجد مالت أقل يلبي لهم يوم زيرو لا يبنت مخانو
ሕማቕ ነገር ምዃኑ ከምቲ ትርጉም ምብስባስ እዩ ግዕዝና እዩ ገለ ዝተባሃለስ ዓይነት ኣይኮነን ሰብ ዝርዳእ ኣብዚ ሕዚ ሰዓት ማለት ከም ሓደ ንቡር ነገር እና ሓደ ሰብ ሕጋዊ ዝኾነ ኣገልግሎቱ ክረክብ መብቱ ክረክብ ኣይከኣለን ኣብ ትግራይ ብጭቡጥ ማለት እዩ ተማሂሩ ተወዳዲሩ ስራሕ ክሕዝ ኣይኽእልን ስራሕ ክኣቲ እንተኾይኑ ብፍልጠቶ ኣይኮነን ዝኣቲ ዘሎ ኣብ ፈቐዶ ዝተዓደገ ዲግሪ ሒዙ ኸይዱ ገንዘብ ከፊሉ ይኣቲ ኣብ ደስ ዝበሎ ማለት እዩ እዚ እቲ ነባራዊ ኩነታት ናይ ሕብረተሰብና ከምዚ ዓይነት ኩነታት ያነ ዝዕዘብ ማለት እዩ ስነ ምግባር ብፅቡቕ ኣተዓባበየ ዘይዓበየ ሰብ ንባዕሉ ወዲኡ ዓዲ እዩ ዘውድቕ ጠቕላላ ከም ዓዲ ዘጥፍእ ስነ ምግባር የብሉን ናይ ሰብ ክብረት የብሉን ምግዒዝና ተለማሚድዎ ኣሎ ናይ ማትካ ዝለመደ ሰብ እንደገና ኩሉ ግዜ ጥዑም እዩ ዝጥዕሙ እዚ እስካብ ዝኾነ ድረስ ካብ ውልቀ ጀሚሩ ክስካብ መንግስቲ ከም ዓዲ ተዓኑ ማለት እዩ በቃ ተዓኑ ንሓደ ናይ ክልተ ናይ ውልቀ ሰባት ኮይና ትተርፍ ዓዲ ማለት እዩ ከም ሕብረተሰብ ንወድቕ ሓይሉ ዘሎ ብሓይሉ ትጥቀመሉ በቃ ጉልበት ዘሎ ብጉልበቱ ትጥቀመሉ ጉልበት ዘይብሉ ወዲቑ ተርፈሉ ትካላ ዝዓንዋሉ እዩ እኒሆ ካብ ትካል ጀሚሩ ኩላ ናይ መንግስቲ ይኹን ናይ ግሊ ይኹን ናይ ግዜኣ ይኹን ኩሉ ተዓንዩ እንደገና ከም ሃገር ንጠፍእ ንበርስ ኣለና ማለት እዩ ግዕዝና ወልፊ ኮይኑ ኣሎ ካብ ወልፊ ከዓ ብቐሊል ኣይትወፅእና ምንቲ ዘይፍሉይ ዝኾነ ጥበብ ከድልየና እዩ ባዕሉ ብርክታት እዩ ዝረኣየሉ ዘሎ ቀረባ መዓልቲ ዝክር እገሌ ተኣሲሩ ኢሎምን እንታይ ገይሩ ሰሪካ ተብሂሉ ምስራቅ ንምስራቅስ እንክውሕድ ኣብቲ እሱር ቤት ቀለቡ ወሲኹሉ እንተዝኸውን ዋጋ ዘይብሉ ሰራቂ እንተዚ በዚ ዓይነት እዚኣ ዘሎና ምንትዚ እንካብ ውልቀ ሰብ ካብ ስድራ ክሻብ ናይ መንግስቲ ኣመራርሓ ተዘፊቕና ኢና ዘሎና ዓዲ ብሓፅር ቃል ሓሚማ ኣላ እንካብዚ ሕማም ዘውፅኣ ከዓ ሓኪማ ድልይዋ ኣሎ ግዕዝና ኣብዛ ወቕቲ እዚኣ ዓብዪ ሓደጋ ጌርና ክንወስድ ክንክእል ኣለና ዓብዪ ሓደጋ ዘሎ ንፍቶ ንፅላእ ከይተፈለጠና ናብ ብርሰትን ናብ ነንባዕልና ዘይምክብባርን ናብ ታዘላ ኢኮኖሚ እውን ተማናጪታ ናብ ዕግርግርን ዘእትወና ምዃኑ ክንፈልጥ ክንክእል ኣለና ስለዚ ግዕዝና ዓብዪ ሓደጋ እዩ ዘኒሄ ናብ ደቅና እውን ደቅና ንፈትዎም እንተኾይና ጥዑይ ስርዓት ክረኽቦ ኣለዎም ሰላም ክረኽቦ ኣለዎም ተዓዲ ዓዲ ክትበሃል እንድሕር ኮይና ብግዕዝና ተመናጨተት ዓዲ ክትከውን የብላን ስለዚ ነዚ ፈሊጥና ኢና መፍትሕታት እውን ክነቕምጥ ዘለና ቀሊል ዝበሃል ሓደጋ ይኾነ ዓዲ ካህን ዝኽእል ወለዶ እዩ ኣብቶ ዘይኮነ ነገራት ብበዝሒ ዝዝፈቕ ስለዚ እዚ ኮይኑሎ ማለት እንታይ እዩ ሓደ ዘሎ ናይቲ ዓዲ ማሕበራዊ ኩነታት ይበጣጥስ እዩ ማሕበራዊ ርክብና ማሕበራዊ መስተጋብርና ኩሉ ይፈርስ ኣሎ ፖለቲካዊ ኩነታቱ ናብ ዘይኮነ ኩነታት እዩ ዝእትዎ ግዕዝና ተሃልዩ ፖለቲካዊ ኩነታት ናብ ዘይኮነ ተኣትዩ ተዓዲ እንታይ ኮይንላ ፈሪስ ኣላ ማለት እያ ስለዚ ዞ ፀገማት ዝናብ የምፅእ እቲ መፍረይ ዝበሃል ትውልድ ናብ ዘይኮነ ይፈርስ ናብ ስደት ይኸድ ተዓዲ ናብ ዘይኮነ ትወድቕ ማለት እዩ ስለዚ እዚ ፀገማት እዚ ብምርዳእ ኢና ኣብ ትግራይ ዘሎ ኩነታት ክንክፈትሖን ዘለና ዝብል እምነት ዘለና ካብ ግዕዝናን ናፃ ዝኾነን ብስነ ምግባር ዝተሃነፀን ወለዶ ሃኒፅና ነቲ ኣብ ፅቡቕ ስነ ምግባር ዘሎ ትውልድ እውን እነተባብዓላ ትግራይ ክንፈጥር እንተደኣ ኮይና ናይ መን ግደ እዩ ክዓዝዝ ዘለዎ ወለዲ እንታይ እንገብሩ ዘለዎም መራሕቲ ሃይማኖት እንታይ እንገብሩ ዘለዎም መንግስቲ እንታይ ክገብር ዘለዎ ስፔሻሊ ከዓ ትካላት ፍትሒ እንታይ ክገብራ ዘለዎ ኣብዚአን ኣትኪርኩም ተኸታተልትና እውን ካብዚ ዘተና ቁም ነገር ወይ ከዓ ተመክሮ እውን ተወስድኩም ትሉ ተስፋ ይገብር ናይዚ ዘተዚ ኣብ ስነ ምግባርን ግዕዝናን ኣድሂብና ብኮሚሽን ስነ ምግባርን ፀረ ግዕዝናን ክልል ትግራይ ዝተመወለ ዘተ እዩ ንኮሚሽን ስነ ምግባርን ፀረ ግዕዝናን ክልል ትግራይ ዝለዓለ ክብሪ ኣለና ኣብ ከምዚኦም ዝበሉ ኣብ ወለዶ ክነፀሉ ዝኽእል ኣብ ባይታ እውን ዝብዝን ዛተዮ ዘለና ከም ቢሮ ወዲድኩም ክትሰርሕሉ እውን ንሃና ለወዋና እሞ ኣብ መወዳእታ መዛዘሚ ዘተና ዝሓተኩም ዘለኹ ሕቶ መን እዩ ዝያዳ ክሰርሓሉ ዘለዎ ካብዞም ዝጠቐስኩልካ ኣካላት
ዝተዋደደ ስራሕ ዘደሊ ማለት እዩ በተለይ ወለዲ መራሕቲ ሃይማኖት እና መንግስቲ ተዋዲዱ ድሕዳ ስርሑ እዩ ትምስና ወይ ክቅንስ ዝኽእል ማለት እዩ ስለዚ እዚያ ንምግባር ካብ ስድራ ክጅመር ኣለዎ ኣብ ስድራ ትምህርቲ ክወሃብ ኣለዎ ወለዲ ንደቆም ብኣግባቡ ክሃንፁ ክኽእሉ ኣለዎም ኢሉ እውን መራሕቲ ሃይማኖት ናይ ባዕሎም ግዴታ ክዋፅእ ኣለዎም እቲ ሃይማኖታዊ ትምህርቲ ሓጋዛይ ስለ ዝኾነ ማለት እዩ እቲ ወለዶ ኣብ ምህናፅ ህንፀት ወለዶ ወይ እቲ ፎርሜሽን ዓብይ ተራ ዘለዎ መጀመርያ ስድራ እዩ ካብኡ ከዓነ እቲ ሃይማኖት ቤት ሃይማኖት እዩ ካብኡ ከዓነ ብመንግስቲ ደረጃ ብፖሊሲ ደረጃ እውን ብትምህርቲ ኩሉ እዚ ናይ ሞራል ትምህርቲ እቲ ናይ ሞራል ስነ ምግባር ትምህርቲ ኣብ ናይ ኩሉ ናይ ትምህርቲ እንትን ሜይንስትሪም ክኮይኑ ኣለዎ ማለት እዩ ኣካል ቤት ዕዮታት ኮይኑ ክወሃብ ኣለዎ እንድሕዳ ተዋዲዶም ሰለስቲኡ ነገራት ብሓደ ኮይኖም ተዋዲዶም እንድሕዳ ሰሪሖም ምቕናስ ይከኣል እዩ ባህሊ ኣብቲ ባህሊ እውን ክስራሕ ኣለዎ ኣብቲ ናይ ትካላውነት ባህሊ ክንዕቢ ኣለና ትካላውነት እንድሕዳ እቲ ሲስተም ጠንካራ እንተኮይኑ ሳይንሳዊ እንተኮይኑ ኣብ ጽኑዕ ዝኾነ መሰረት ጠጠው ዝበላ ትካላት እንድሕዳ ሃኒፅና ናይ ፍርዲ ትካላት ናይ ትምህርቲ ትካላትና ናይ ፖለቲካ ትካላት ናይ ማሕበራዊ ኢኮኖሚ ትካላትና ኣብ ጽኑዕ ዝኾነ ሳይንሳዊ ዝኾነ መሰረት እንድሕዳ ሃኒፅና እዚ ናይ ግዕዝናን ኣጠቃላይ እቲ ናይ ሕብረተሰብ ፀገም እውን ክፈትሕ ዝኽእል ነገር እዩ ስለዚ ኣብ ትግራይ ትካላውነት ባህሊ የለን ገና ሄይልና ክንጅምሮ ክንዕብዮ ክንሰርሐሉ ዝግባእ ዓብይ ጉዳይ እዩ ኢለ ዝኣምን ማለት እዩ በተለይ ከዓ ኣብ ትምህርቲ ብጣዕሚ ክነትኩር ኣለና ማለት እዩ ትምህርቲ ብዓብዩ ናይ ትምህርቲ ዕላማ እንታይ እዩ ብፍልጠት ብክእለት ብኣመላካክታ ዝተሃነፀ ትውልድ ምፍራይ እዩ ስለዚ ኣብዚ ዶ ንሰርሕ ኣለና እቲ ናይ ትምህርቲ ትካላትና እዚ ዓላማ ገይሮም ንዚ ዓላማ ከሳክዕ ብዝኽእል መንገዲ ናይ ድዩቲ ትምህርቲ ዝወሃብ ዘሎ እቲ ናይ ትምህርቲ ኣወሃሂባና እውን ክፍተሽ ኣለዎ ማለት ዛዕባ ጽቡቕ ነገር መልካም ነገር ሰናይ ነገር ብዙሕ ስለ ናይ ዝተዛረብካ ስለ ናይ ዘምሃርካ ዝመጽእ ነገር ኣይኮነን እናቲ ሜቶዶሎጂ ናይ ትምህርቲ ኣወሃሂባ ናይ ሞራል ትምህርቲ ኣወሃሂባ ለርኒንግ ባይ ዱይንግ ዝበሃል ብተግባር እዩ ሓደ ሰብ ጽቡቕ ነገር ብዙሕ ነገር ካብ ትነግሮ ጽቡቕ ነገር ምልምማድ እዩ ካብ ልምምድ እዩ ጽቡቕ ነገር ባህሪ ስብእና እናኾነ ዝመጽእ ማለት እዩ ብተደጋጋሚ እቲ ወጣት ጽቡቕ ነገር ክለማመድ بتجبار كجبر لمثال حدا مثال كزارب زدلي لمثال لجاسنت مهاب نتشجر مهاب صبوق تجباري حقي سناي تجباري حقي إذا كمينا نمسع تي لجاس زخنة وطات كمي كنفرطون خيل زغيل نجر ملس كتكون تخل انتايا لجاسنت مالت حدا جزية زخنة نجر سلا ذهب كاي كونن كز علي كتلما مدل كماتي قلعت لك كالي بحريتات صبوق سناي بحريتات نقولون نجر وين إن لما مدنا كتصالي ندحدا بلمد ندحدا بنايو يتو صبوق سبئنا كحزو زهولو كعانه صبوق سبئنا زلو سب اب يتم بيرو يقمط اب يتم حلافينت يقمط صبوق سرح يسرح نحبرسب يزغلغل سلازي تي فورميشن يتو مسرت خون زخلنا اويو كسرح زلو زبل امنه لني انت دوس نشتي قلعه ولادن انقاق حسريق مصيو كاو طويسه نبلعنو مسعابه دور حيز مصيو قاقنا لت مس شجرت تبع الدهر مصي حزبو كاو انتايلن تانقاقحو تازي تزارب حيز كامس مصخا تزقصع كان تزخلكلك نيري دهر هي ممصخا يان تجيغانا تايو يلون يبحالمو تعبي سراح اب غزايو تعبي سراح اب ابنت بوتا ايو تعبي سراح بنشتي عدمنا هالو كساب 7 عمد እቲ ቆልዓ ምህናጽ እዩ ስለዚ ናይ ወለዲ ግደለዎ ናይ ሃይማኖት ተካላት ግደለዎ ናብ ሃይማኖት ተካላት ደቆም ክኸዱውን ማለት በብእምነቱ ሰብ እምነቱ ከኸብር ውላዱ ናብ ቤተ እምነት ክኸይድ ምግባር ይድል ማለት እዩ እንደገና ስርዓተ ትምህርትና ስነ ምግባር ዘይነወረ እዩ ሕዚ ዘውጾ ውጽኢት ርኢና ያለና ኣብ ኩለን ቤት ትምህርትና ካብ ኬጂ ጀሚሩ ናይ ስነ ምግባር ትምህርትታት ክስፋሕፋሕ የድልየና ማለት እዩ ኣብ ሚዲያታት እውን ስነ ምግባር ተኮር ዝኾኑ እቲ ዘይንውር ዝኾነ ነገር ዘቃልዑ ትንውር ዘበረታትዑ ዓምድታት ክህሉ የድሊ ማለት እዩ ብዓብዩ ናይ ፍትሒ ትካላትና ክጥንክሩ
ክህነፁ ወይ ከዓ መንግስትስ ኣብኦም ምጥንካር ትኩረት ክገብር ሒዝኮ ሓደ ዓማጺ ወይ ከዓ ሓደ ብሙስና ርእሱ ዝደለበ ሕጊ ናይ ምቕያር ተኽእሎ ኣለዎ ኣብዚ ዘመን እዚ ስለዚ ንሱ ምስትኽኻል ማሕበረሰባዊ ንቕሓት ከዓ ምፍጣር ብዝተፈላለየ ብከባቢያዊ ዋዕላ ጌርካ ድዩ ብዝተፈላለየ ብሚድያ ድዩ ማሕበረሰባዊ ንቕሓት ክንፈጥር ኣለና ንከላኸሎ ንኽእል በልተ ነገር ኢለ ይወስድ ማለት ሓደ ብሃይማኖታዊ ቤተ እምነታት በብቤተ እምነተን ሓላፍነት ወሲደን ሕድሕድ ኣማኒአን ከምህር ኣለዋ ከረዳእ ኣለዋ ከስርፅ ኣለዋ ክከላኸል ኣለዎ ካብዙ ቅድሚ ፍጻሙ ንከላኸሎ ተኾይና ክመሃር ኣሎ ክርዳእ ኣሎ ብስርፀት እውን ብማሓውረን እስካብ ሰንሰለት ናይ ባዕሎም መሓውረ ኣሎ በብመሓውረ እዚ ተሰሪሕሉ ክንከላኸሎ ንኽእል ኢና ብስር እውን ኣጋጣሚ እዚ ጌርካ እንተፈፂሙዋ እውን ሓጢኣት ምዃና ስለዚ እኳ እግዚኣብሔር ንእለት ዘይፈሪድልካ ፅባሕ ንጎስ ሰብ ንባህር እስካ ዘይሆነ ድረስ ኣብ ቅድሚ እግዚኣብሔር ፍርዲ ዝወሃቦ ምዃኑ ሓጢኣት ምዃና ከኣምኒ ክርዳኢ ምግባር እዩ ተሓደ ካብዚ ብዘለለ ብትሕቲ እግዚኣብሔር መንግስቲ እዩ ዓዲ ዘዕርያ በቃ መንግስቲ ዘይሃልዩ ዓዲ መንግስቲ ዘይሃልዩ ኩላ ነገር የለን ሰብ እንደገና ሕግን ክገዝኦ ኣለዎ ኣብ ትሕቲ ሕጊ ኮይኑ ክነብር ኣለዎ ካብዚ ሓሊፉ ኣሚርካ ኣረዲእኻ ዘይመሃር ሰብ እንተኮይኑ ክቁርጠጥ ኣሎ ብሕጊ እዩ ክትሓዝ ኣለዎ ኩሉ በቢ ገዛዕ እዩ በቢ ቤት እዩ ናይ መንግስቲ ዘሎ መንግስቲ ሰርሕ ኣሎ ቤት ትምህርትታት ናይ ባዕለን ሰርሕ ኣለወን ኣብ ስነ ምግባር በተለይ ብስሩቱ ዝመፃናዮ ክቕይረና ይኽእል እዩ ብስሩ መፅሓፍ ብምንባብ ቀለም ብምፍላጥ ክልወጥ ይኽእልን ስነ ምግባርና ትሕዝና ዝመፃና ናይ ቦታትና ማ ኣብዚ ሕዚ ሰዓት ከምዚ ፋርነት ከምዚ ሕማቕ ኣመፃፃ ይመስለና ግን ጎዲእና እዩ ኣውዲኦና እዩ እኒኦ ወለድካ ህፃን ጀሚሩ ቆልዓ ተቆፂኻ ኣበሎ ብስነ ስርዓት ስነ ምግባሩ ናይ ማትካ ምዃኑ ክፈልጥ ኣሎ ናይ ሰብ ክብሪ ፈሊጡ ኣቦ ኻይና ክብር ትበሃል ሕጊ ሒዙ እንተዓብዩ ኣቦ እንተ ኮይሩ ሓዊ ይኽብር ኣቦ ኻይና መፅሓፍ ቅዱስ ኩሉ ቤተሰብ ኣቦ ኻይና ሓውካ ማለት እዩ እዚ ሒዙ ይዓበለ ማለት እዩ ካልኣይ ንዚ ተቋቋመ እንትግዕዝና ፀረ ግዕዝና ተባሂሉ ክከላኸል ተቋቋመ ኣካል እውን ስርሑ ተሰርሑ እዩ እታ ዓዲ ክትድሕን ትኽእል እምበር ናይ ኩላትና ገዛዕ እየልና ኩሉ ሕብረተሰብ ኮነ ትምህርቲ ቤት ወለዲ ሃይማኖት ኩሉ ክሰርሕ ኣሎ ብዘይ ዕረፍቲ ዝብል ሓሳብ ኣለኒ ሓደ ስድራ እዩ ስድራ ግን ሓይሊ የድልያ ሓገዝ የድልያ ሓገዝ ስድራ ቤተ እምነት እዩ ምንቲ እዚ ብብእምነትና ናይ ስድራ ስብከተ እምነት ናብ ስድራ ኸይድና ውሉድን ወለድን ኣብ ዘለዎ ማይዲ ሓቂ ሕጊ ኣምላኽን ሕጊ ቤተ እምነታትን ክነፍልጦም ኣለና ብድሕሪ እዩ መንግስቲ ፖሊሲ ከውፅእ ኣለዎ እታ ፖሊሲ እተድሊ ክልተ ዓይነት እዩ ሓደ ናይ ህፁፅ ነገር ኣሎ ንሓዋሩ ከም ተባሃለ ስነ ምግባር ጎና ጎኒ ስነ ዘጋ ሲቪክስ ኤቲክስን ማዕረ ክጓዓዝ ኣሎ ክናበቦ ኣሎ ፍቅሪ ዓዲ ዓቢዱኒ ኢሎም ህይወቶም ዝሰውኡ ግና ቀተልቲ ኣለዉ ብሓንሳ እንድሕሪ ዘይተናበቡ ሲቪክስ ንዓዲ ኣየሃንፃን በይኑ እንተዚ ማዕረ እንተኮይኑ ሓደ ብዕሪ ኣየሓርስን እዩ ኣብ የማን ይፀመድ ኣብ ፀጋም ሲቪክስን ኤቲክስን ብሓንሳ ዘውስድ ፖሊሲ የድልየና ሕጊ መተግበሪ ኣካል 24 ሰዓት ክሰርሕ ክኽእል ኣሎ ምንተዚ መንግስቲ ብዓብይኡ ብፖሊሲ ገይሩ ብሕጊ ገይሩ እዚ ነገር እዚ ብኣግባብ ክመርሕ ክኽእል ኣለዎ እቲ ዝዓበየ ክእለት ዘሎ ኣብ ሚድያ እዩ ሚድያ ብምድግጋም ብኣግባብ ስነ ምግባር ምስ ኤቲክስ ምስ ሲቪክስ ብምግባር ብሰሙያ እናዓደማትኩም ብብእዋኑ እቲ ህዝቢ ዝመሃረሉ መድረኽ እዩ ሚድያ ሓይሊ እዩ ካብኡ ዝዓበየ ሓይሊ የለኒ ካብ መንግስቲ ንላዕሊ እዩ ሚድያ ንመንግስቲ እውን እንተደልዩ ዘንከባለሎ ሚድያ እዩ ሚድያ ዘይሓዘ መንግስቲ የለን ምንትዚ ሰዓት ክወሃቦ ኣለዎ ከምቲ ዓንተቦ ኣስምዒ ዝበሎ ክሮስ ካቲንግ ኢሹ ኣብ ዝኾነ ነገር ክነእቶ ክንክእል ኣሎና ክብል እየ ዝደሊ በቲ ሓሳስባ ደረጃ ናይ ረኣያ በቲ ዝበሃል ዘሎ ብሚድያ ይኹን ብእምነት
بتكال يخون نتا رخيبنا يزلنا تناصاري السلام سريحنا خنبر لنا يلكا أبز دقيقة يخون بزنا أساس رحتي تسوكيع هيوتي كمرح لنا زبلة حساسوان محز كتصعر خيل له حزون نهፃናት نقمطن نعبيتي نقمطن خفالال خيل له حزي ኣብ ጠቕላላ ጽቡቕ ነገር የለን ማለት ይኮነ ነፍቲ ሕብረተሰብ ጽቡቕ ስነ ምግባር ዘለዎ ጽቡቕ ተዓዲ ልምዕቲ ዓዲ ክትህልወና ዝደሊ ሕብረተሰብ ኣለና እዩ ነዚ ዓቕምዚ ነዚ ጸጋዚ እውን ተጠቂምና ኣሰራርሓታት እውን ምእታው ኣብ ነፍሲ ወከፍ ትካል ኣብ ሃይማኖታዊ ትካል ኮን ይኽእል ቤት ትምህርትታት ተመጺና እውን ቤተ መድረሳ ኣሎ እስላማዊ ስነ ምግባር ዝመሃረሉ ናይ ካልኦት ሃይማኖታት እውን በብክስታዩ ቤት ትምህርትታት ኣሎ ባዕሉ ተዓብይ ቤት ትምህርቲ እንሄ ትስነ ዜጋ ትምህርቲ ዝዝርግሓሉ ቤት ትምህርቲ ኣብዚ እውን ስነ ምግባር ምስ ናይ ሕዚ ኩነታት ተታሒዙ ክህነፀሉ ዝኽእል መፍትሕታት እውን ምቕማጥ ኣድላይ እዩ እዞም መፍትሕታት እዚኣቶም ተጠቂምና ክንልወጠሉ ንኽእል ዕድል ሰፊሕ እዩ ዝብል رئيس لني عنل هذه أوز عد ترينا تجعزي سنة مقارز اللي بتعمو حديو تزحاشعات حبرة السوي ساز حبرة السوي نزيد زي قبل كله خمس قدم تتقاسى سب نتسارقنا نهار أحاسور كاسر تخوينكا تسارقت أيزغون خالي بتاخدين صحهم كسرقي أما أنا قلنا سرح تلقن نو يلوك حسك خلو تحيزو وزخد أكل خعتو نيفتح أكل زبهال تقبل تفكرني فتح كيف خلال له حيز زخد حق مخبري لو زي يكون أقوات زات تخينو تحبر سبتانا خالي زخد وأنا حيز يتخيل ما لبعث خالد نقرات كم نار إيه سونا موتو سونا رقيد نار إيه زخد له سلازي زاوزنيو بميدياتات يكون بقول نقر كسر حلو سلازي تحبر سبنا نزي تسأياف كون خلو زومات اللني تناي فتح أكل خمسنا عن توست هالي تفكرني فتح كيف خلو فتحت حرزي اللي خوينا وزخن نقر فتحت زي اللي خوينا نقر تاخد كبر نبعلها مكل خالي خطأتي بعلها مكل خالت أتيخا تاخد تكون بعلها ونجرني أخذ تكون أقطع أمرهنكو دحنا حق فتح لي تأمرهنكا بعلها تكالا خلون لازم يكون ونجل تأتيخا سلز زيادة مكيخون بعلو تفتحون زحاشة كسر سرح كل وزول إمنتي زلني السنة مقارنة صار مسنا كوميشن زبهال بتعم قطعنا خرز له عكالي يا وزرا تحر بوليتيكا ولا شو كله تحازن دكون زخيل غير حلفنا تسمع السبع أو نعمت كاتخيركا وزيك سر حل زخيل خناتات كل خلي خذ أنا أخلن كلات أخلن تكالات تكال زلو منقستاو شركة تقراجن تكال زبهال لين طرح أبلع تنطلتي لي زلو أبلع تنطلتي له خين خا 5 عين مدرسة طرحنا دالخا كله كتبس حيت خيل سلازو خون زلو تاي كل ببتكالو أبتكالات زين توقام زي أنت هالين تسرح تكسر حل زخيل نجار كل خيل وانا نجار ممهاري مجمرة قدمنا حقنا صار مخاركا تايزو قدم زلو تمرتي بدن بغير كتمرته كان امهر كتخيركا كاوز حلفه اخنا حقنا نم صار تخيل سلازي أوزو ناي ممهار خونتاتنا تنكرنا خنقصل لنا زول نجار زلني يعني كبرات تخاتلتنا مس كاب استفالالي امنت تختلتن كاب يونيفرسيتي مقالن كمون كاب بيرو تمرتي زموصو اغايش اني حيت غيرنا ابصانيحتنا بركت زبولو حسابات العلم الله بسنه مغبار زي تحانص ولدو عدي كقصل ايكلن عدون كوحس ايكلن عدي وحست عدي كنهنص انت دا خوينا بسنه مغبار استحانص ولدو عدو زفوتو نقصالي تግራይ ክትምዕብል ናይ ባዕሉ ኣበርክቶ ክገብር ዝኽእል ወለዶ ክንሃንጽ ክንክእል ኣለና ህሉ ኩነታት ትግራይ ግን ነዚ ንብሎ ዘለና ዝጥዕም ኣይኮነን ብዙሓት ሃጓፋት ኣለዉ እቶም ሃጓፋት ከዓ ሁሉ ዝምልከቶ ኣካል ነናይ ባዕሉ ኣስተዋጽኦ እንዳገበረ ካብዚ ዘለናዮ ሃዋህው ክንወፅእ ለዋባና እዩ ንስኻትኩም እውን በቢ ዘለኹም በቢ ቤተ ዕዮኹም ኮንኩም ካብዚ ንዛተዮ ዘለና ቁም ነገር ወሲድኩም ንስኻትኩም እውን ደቅኹም ክትሃንጹ ሕዋትኩም ክትሃንጹ نتقرأي تا حنتي إمنون وي حنتي تأترون خدرويلا ناي مدبنا لو وعيو أبكالي جزيب خالي تحسون الرخبينا سسنا ينخلنا أجاشي عندما يخبركم نوع زبالة ساعات زأكل مسانات عن حس لزجوركم حسابكم رئيتكم نتخاتلتنا سلا زكافلكم بشمين بشم المسألة تقرأي كمسجنوكم فتو بزاجات أمي نزيناي كبري موالينا كوميشن سنة مقبارن رجع زينا كل التقرأي أزينا نمسجن نفتو مسد المسألة تقرأي بمتحباريو زي تزي الداليو سسنا ينخلنا يغني لي